ሰላም ፍናን፣ ከመይ ቀኒኹም ኩልኹም ኣብ ዘለኹም ማለት እዩ። ኣብቲ ናህና ኮሚኒቲ ድማኒ ብዛዕባ ምፅንናዕ መፅሓፍ ፅሒፈ ቅድሚ 2 ዓመት ማለት እዩ፣ ብዛዕባ ፋይናንስ ከምኡ እውን ማይንድሴት ዝብል ይምህር ኣለኹ ወይ ብከምኡ ይነጥፍ ማለት እዩ፣ ተሓጋገዝ። ናይ ሎሚ ምስቲ ዘሎ ግዜ 5 ደቂቕ ስለ ዝኾነት ቅልጥፍ ቅልጥፍ ኢለ 5 ደቂቕ ፅቡቅ ገይረ ክጥቀመላ ክፍትን እየ ማለት እዩ። ትኽክለኛ ዝኾነ ኣረኣእያ ዝብል መልእኽቲ እየ ሒዘ መፅእ ዘለኹ ማለት እዩ። እዚ ድማ እንታይ ማለት እዩ? ልክዕ ከምዚ መስፍን ሓወይ ናይ ኮንስትራክሽን ዲስፕለይ እናገበረ ክርእየና ዝፀንሐ ብስእሊ ገይሩ፣ እዚ ድማ እዚ ኣቲቱድ ዝበሃል ድማ ኣብ ውሽጢ ዘሎ ፊሊን፣ ኣብ ውሽጢ ዘሎ ስምዒት ኣብ ደገ ዲስፕለይ ክኸውን ከሎ ማለት እዩ። ኣብ ውሽጢ ዘሎ ስምዒት ብደገ፣ እቲ ባህሪ ብደገ ክረአ ከሎ እዚ ኣቲቱድ ይበሃል ማለት እዩ። ስለዚ ንኩሉ መዳይ ናይ ህይወትና እዩ ዝትንክፎ ማለት እዩ። ከም ደቂ ሰባት ድማ ትኽክል ዝኾነ ኣረኣእያ እተልኒና ክንዕወት ንኽእል፣ ክንሰግር ንኽእል፣ ናብ ሓደ መድረኽ፣ ናብ ሓድሽ ቦታ፣ ልክዕ ከምቲ ዝረኣናይ ዓሳ ክንሰግር ንኽእል ኢና ማለት እዩ። ራይት ዝኾነ ወይ ቁኑዕ ዝኾነ ኣቲቱድ እንተ ሃሊና ማለት እዩ። ስለዚ ቁኑዕ ዝኾነ ኣቲቱድ እንተሊካ ዓርክኻ ተጌርካዮ ድማ ትዕወት። እንድሕሪ ኔጌቲቭ ዝኾነ ኣቲቱድ ተሊካ፣ ዓንቶይ ጳውሎስ እውን ጠቒስዎ ነይሩ ማለት እዩ። ክትዕ፣ ህልኽ፣ ባእሲ፣ ጽልኢ፣ እዚስ ጓሓፍዎ ኢልና ነይሩ ማለት እዩ። ህይወትና ድማ፣ ቅሬታ፣ እንድሕሪ እቲ ናህና ህይወት ድማ ከምኡ ኔጌቲቭ ኮይኑ ድማ ናህና ጸላኢ እንታይ ይኸውን? እቲ ኣቲቱድ ናህና ድማ ኣንጻርና ይስለፍ ማለት እዩ። ስለዚ ትኽክል ዝኾነ ኣቲቱድ ተሊና ብዙሕ ማዕጾ ክኽፈተልና ክእል እዩ። ናይ ዓወት ማዕጾ ክኽፈተልና ክእል እዩ። ኔጌቲቭ ዝኾነ ወይ ድማ ትኽክል ዘይኮነ ኣረኣእያ እንተሊና ድማ ብዙሕ ማዕጾ ክዕጸወና ይኽእል እዩ ማለት እዩ። ስለዚ ሎሚ ትኽክል ዝኾነ ኣረኣእያ ውኒና ንቕድሚት ክንግስግስ ይግባኣና እዩ። ምኽንያቱ እዚ ኣረኣእያ እዚ እንተሊና ካብ ሕሉፍና ናጽነት ክንረክብ ንኽእል ኢና ማለት እዩ። መጻኢና ድማ ብሩኽ ይኸውን። ሓደ ሓሳብ ዝሰማምዕሉ እንተሎ እንታይ እዩ? ሓደ ሰብ ብጣዕሚ በሊሕ ክኸውን ይኽእል እዩ፣ ጸጋ ዘለዎ ክኸውን ይኽእል እዩ፣ ትምህርቲ ዘለዎ ክኸውን ይኽእል እዩ፣ ዕድል ዘለዎ ክኸውን ይኽእል እዩ። እቲ ናቱ ኣቲቱድ ግን ብጣዕሚ ኔጌቲቭ እንድሕር ኮይኑ ማለት እዩ፣ ብዛዕባ ህይወት ዘለዎ ኣረኣእያ፣ በቃ እቲ ናይ ህይወት ዘለዎ ኣውትሉክ ብጣዕሚ እንድሕር ኔጌቲቭ ኮይኑ ግን ኣይክዕወትኒ ማለት እዩ። ኩሉ ናቱ ህያቡ ጽቡቕ ኣይክኸውን እዩ፣ ጽቡቕ ፍረ ኣይክፍርን እዩ ማለት። ስለዚ ሰብ ከምቲ ዝሓስቦ ከምኡ እዩ ዝመስል ማለት እዩ። ልክዕ ዓንቶይ ስቲቭ ሓውና ከምኡ ብለና ነይሩ ማለት እዩ። ኣመጋግባና ጥዑይ ክኸውን ኣለዎ፣ ጥዕናና ምእንቲ ጥዑይ ክኸውን ማለት እዩ። ስለዚ ንሕና ድማ ሎሚ ኣተሓሳስባና ጥዑይ ክኸውን ኣለዎ፣ ኣረኣእያና መታን ጥዑይ ክኸውን ማለት እዩ። ምኽንያቱ ጥዑይ ኣረኣእያ እንተዘይብልካ፣ ሕልሚ ዋላ ይሃልወካ፣ ዕድል ይሃልወካ፣ ብዙሕ ነገር ሃልወካ፣ ሓሳብ ሒዝካ ጥራሕ ኢኻ ትተርፍ ማለት እዩ። ንቕድሚት ክትግስግስ ኣይትኽእልን ኢኻ፣ ፍረ ክትፍሪ ኣይትኽእልን ኢኻ፣ ቻምፒየን ክትከውን ኣይትኽእልን ኢኻ ማለት እዩ። ኣብ ሓንቲ ዓዲ ሲ ክልተ ኣሕዋት ነይሮም፣ ማንታ እዮም። ኣቦኦም ግን ብጣዕሚ ኣሸጋሪ ኣቦ ነይርዎም ማለት እዩ። ብጣዕሚ ኣቢዩዝ ዝገብር፣ ነዲኦም ዝሃርማ፣ ንዖም ዝሃርሞም፣ ሓላፍነት ዘይስከም፣ ዝሰክር፣ ዝጻረፍ፣ ኣብ ዘይ ዳሱ ከይዱ ዝበኣስ ማለት እዩ። እዞም ቆልዑ ብጣዕሚ ብሕማቕ ዓብዮም ማለት እዩ። ምስ ዓበዩ እቲ ሓደ እንታይ ኮይኑ፣ ብጣዕሚ ራይት ዝኾነ ኣቲቱድ ብምውናን ተማሂሩ ኣብ ዝለዓለ ቦታ ድማ በፂሑ ማለት እዩ። ህይወቱ ክቕይር ክኢሉ ማለት እዩ። እቲ ሓደ ከዓኒ እንታይ ኮይኑ፣ ክመሃር ኣይከኣለን። በቃ ብሓፂሩስ ኔጌቲቭ ዝኾነ ኣውትሉክ ናይ ህይወት ስለ ዝሓዘ ኣይተዓወተን ማለት። ድሕሪኡ ኣብ መወዳእታ ክሓትዎም ጀሚሮም ማለት እዩ። ነቲ ዘይተዓወተ እንታይ ኢሎሞ፣ ስለምንታይ ደኣ ከምዚ ኮይንካ ህይወትካሲ እዚ ኩሉ ዓመታትሲ፣ ኣብዚ ዕድመ እዚ ከለኻ ስለምንታይ እቲ ህይወትካስ ጽቡቕ ዘይኮነ ኢሎም ምስ ሓተትዎ፣ ኣቦይ እንዲ ሃሲኒ፣ ኣቦይ እንዲ ዕድል ከሊእኒ፣ ኣቦይ ከምዚ ገይሩ፣ ኣቦይ ከምዚ ገይሩ፣ ኣቦይ ከምዚ ኢሉ፣ ኩሉ ትቡእ ዝገበሮ እናዘርዘረ ኣብ ውሽጡ ሕርቃን ምረትን ከም ዘለዎ ገሊጹ ማለት እዩ። እቲ ሓደ ኸ እንታይ ኢሉ? ኣነ ኢሉ እቲ ኣቦይ ዝገበሮ ኣዝዩ ሕማቕ ስለ ዝኾነ፣ ብሕማቕ ድማ ስለ ዝዓበኹ፣ እቲ ንሱ ዝገበሮ ኣነ ክደግሞ ኣይደለኹን ኢሉ ማለት እዩ። ኣንጻር እቲ ሕማቕ ዘጋጠመኒ ኣንጻሩ ተሰሊፈ ሎሚ ክዕወት ክኢለ ኢሉ ማለት። ስለዚ ትኽክል ዝኾነ ኣረኣእያ እንተሊካ ድማ ልክዕ ከምቲ ዝተዓወተ ወዲ ትኸውን ማለት እዩ። ምክንያቱ ሳምታይምስ ነቲ ኣዕባቢኻ እንድሕር ጠሚትካ፣ ዘጋጠመና ነገር ጠሚትና፣ ብዛዕባኡ ድማ እናስተማሰልና እንድሕር ክንነብር ክኢልና ወይ ክንነብር ጀሚርና፣ እቲ ናህና ኣቲቱድ ራይት ኣይኮነን፣ ትኽክል ዝኾነ ኣቲቱድ የብልናን፣ እቲ ውፅኢት ድማ ዘይፅቡቅ ኸውን ማለት እዩ። እዚ ማለት ድማ ሊያብሊቲ ይኾነና እቲ ናህና ኣቲቱድ ማለት እዩ። እንታይ ማለት እዩ ሊያብሊቲ ከዓ? እዚ ከዓ በቃ ኩሉ ግዜ ዘኽስረካ ማለት እዩ። ኣብ ክትከዶ ዘይግባእካ ቦታ ዝወስደካ፣ ክትሓስቦ ዘይግባእካ ሓሳብ ዘምፃልካ፣ ዘለካ ዕድል ኩሉ ዘግድፈካ ማለት እዩ። ኣሰት ኣይኮነን ዝኾነና እቲ ናህና ሊያብሊቲ ማለት እዩ። ስለዚ ንሕና ሎሚ እንታይ ኢና ክንገብር ዘለና ማለት እዩ? ትኽክል ዝኾነ ኣረኣእያ ክህልወና ኣለዎ ማለት እዩ። እሞ ከመይ ጌርና ኢና ትኽክል ዝኾነ ኣረኣእያ ክህልወና እንኽእል ማለት እዩ? እቲ ቀዳማይ ብሉፅ ዝኾነ ሓሳብ ክንሓስብ ክንክእል ኣለና ማለት እዩ። ከምቲ ዓንተወይ መምህር ስቲቭ ዝበለና፣ ጥዑይ መግቢ ዝበለና፣ ጥዑይ ሓሳብ ክትሓስብ ተኮይንካ እቲ ህይወትካ ከዓ ከምኡ ጥዑይ ይኸውን ማለት እዩ። ምክንያቱ እቲ ሓሳብካ ናብ ቃል ይቕየር ማለት እዩ። ናብ ቃል ስለ ተቐየረ ድማ እቲ ቃላትካ እንታይ ይኸውን? ሓቂ ዘበለ ትዛረብ፣ ርዝነት ዘለዎ ትዛረብ፣ ቁኑዕ ዘበለ ትዛረብ፣ ንፁህ ዘበለ ትዛረብ፣ ተፈታዊ ዘበለ፣ ፅቡቕ ወረ ዘለዎ ዘበለ፣ ጅግነት ዘለዎ፣ በቃ ፅቡቕ ንእዶ ዘለዎ ብዛዕባኡ ስለ ትሓስብ ከምኡ ድማ ቃላትካ ከምኡ ይኸውን ማለት እዩ። እቲ ቃላትካ ጥዑይ ስለ ዝኾነ ከዓ ሽዑ እቲ ስጉምቲ ኸ፣ እቲ ኣክሽንካ ከምኡ ይኸውን ማለት እዩ። ፅቡቕ ይኸውን እቲ ኣክሽንካ ብመዓልታዊ እትገብሮ ማለት እዩ። ንሱ ከዓ እናፀበቐ እንድሕር ከይዱ እቲ ባህሪኻ እውን ፅቡቕ ይኸውን ማለት እዩ። ፅቡቕ ባህሪ ዘለካ ትኸውን። እዚ ማለት ድማ ካራክተርካ ጥዑይ ይኸውን። እቲ ካራክተር ናትካ ጥዑይ ስለ ዝኾነ ድማ ንዓኻ ኮይንካ፣ ንቤትካ ኮይንካ፣ ንስድራኻ ኮይንካ፣ ነቲ ኮሚኒቲ እትጠቅም ትኸውን ማለት እዩ። ስለዚ በቲ እንሓስቦ ነገር ኣዚና ክንጥንቀቕ ኣገዳሲ እዩ ማለት እዩ። ጥዑይ ክንሓስብ ኣለና፣ ምክንያቱ ሰብ ነቲ ዝሓስቦ ስለ ዝመስል ማለት እዩ። ናይ ቀደም እናዘከርና ኣብኡ ክንነብር ዘይኮንና፣ ነቲ ዘጋጠመና ኩሉ ኔጌቲቭ ብትኽክል ዝኾነ ብክሃንፅ ዝኽእል ሓሳባት ተኪእና፣ ነቲ እናተደጋገመ ዝሕዘና ነገር ንዑ ኣሊና ብፅቡቕ ሓሳባት ንህይወትና ክንሃንፃ እንድሕር ጀሚርና፣ እቲ ናህና ኣረኣእያ ትኽክል ይኹን። ኣረኣእያና ትኽክል ስለ ዝኾነ ድማ ስጉምትና ቁኑዕ ይኸውን። ስጉምትና ቁኑዕ ስለ ዝኾነ ድማ ኣብ በረኽቲ ንመላለስ ማለት እዩ። ስለዚ ኳሊቲ ናይ ህይወትና ኣበይ ዲፐንድ ዝኸውን? ኣብቲ ኳሊቲ ናህና ኣተሓሳስባ ማለት እዩ። እዚ ድማ ብኸመይ ኢና ንዕርዮ? ከምዚ ንገብሮ ዘለና ማለት እዩ። ኣብ ፍናን ድዩ፣ መፅሓፍቲ ብምንባብ፣ ቪድዮታት ብምርኣይ፣ ኣብ ቲክቶክን ኣብ ካልእ ዘይኮነሲ ኮነ ኢልካ ነቲ ነገር ናብቲ ዝጠቕመካ ከይድካ ማለት እዩ። ኣብ ሓደ ዓቢ ኣዳራሽ ከይድና ሲ፣ ኣብ ዘለና ንኣብነት ኣብ ሓደ ዓቢ ኣዳራሽ ከይድና ኣብኡ ድማ መግቢ ቀሪቦምልና ማለት እዩ። ደስ ዝበለኩም ብልዑ፣ ግን ኣብኡ ከዓ ካብቲ ተቐሪቡ ዘሎ መግቢ ከዓ ገለ ግን እንታይ እዘን ኣብዚኣ ዘለዋ መግቢ ግን ጥዑማት እየን፣ ግን ዕድመ ይሕፅራ እየን እንተዝብሉናስ ኣይምቕረብና እየን ነርና። ሓቀይ ኣነ ይምበላዕኩዎን። ስለዚ ከምኡ ድማ እንድሕሪ ዘይጠቅም ሓሳባት ኣብ ህይወትና ዘይፅቡቕ ነገር ዘምፅእ ኮይኑ፣ ዘይፅቡቕ ፍረ ዘምፃልና ኮይኑ ካብኡ ክንእለ ጥራሕ ኢና ዘለና ማለት እዩ። እዚ ድማ መፅሓፍቲ ብምንባብ፣ ምስ ቁኑዓት ዝኾኑ ሰባት፣ ክሕግዙና ዝኽእሉ ሰባት ምስኦም ብምኻድ ማለት እዩ። እቲ ካልእ ትኽክል ዝኾነ ኣረኣእያ ክንውንን ዝሕግዘና ድማ እምነት ክህልወና ኣለዎ ማለት እዩ። እምነት ነቲ ዘይርአ፣ ነቲ ሓደ ነገር ዘይረኣኻዮ ነገር ብርግፅ ምግባር፣ በቃ ህያው ምግባር እጠቕመካ ማለት እዩ። እምነት እንተልዩካ ነቲ ኸረን ከማን ናብ በቃ ገዓስ ዘልካዮ ክግዕዘልካ ክእል እዩ ማለት እዩ። ኣብዚ ዓዲ እዞም ፃዕሩ ብብዙሕ ዝብልዎ ሓንቲ ነገር እንድሕሪ ከባድ መሲላ፣ እዚኣሲ ናይ ዳዊትን ናይ ጎልያድን ውግእ እያ ወይ ቃልሲ እዮም ዝብልዋ ማለት። ስለዚ እምነት ተልዩካ ግን ዋላ ነቲ ጎልያድ ዝበሃል፣ ነቲ ዓቢ ዝበሃል፣ ነቲ ገዚፍ ዝበሃል፣ ነቲ ጃያንት ዝበሃል ኣብ ህይወትና ክንስዕሮ ንኽእል ኢና ማለት እዩ። እዚ ማለት ድማኒ ንኹነታት ርኢና ንፈርህ ዘይኮንና፣ ንኹነታት ርኢና ንድሃል ዘይኮንናስ እምነት ስለ ዘለና እቲ ረኣያና ንኸይድ ማለት እዩ። በቲ እቲ ረኣያና ቁኑዕ ስለ ዝኾነ ቁሪ ከሎ ላይብረሪ ትኸይድ፣ ኩነታት ናይ ፋሚሊ ብዙሕ ነገር ዝጎተካ ከሎ ስቲል ክትመሃር ትመርፅ፣ እናተፀገምካ ስቲል ኣንጊህካ በቃ ትትስእ እሞኒ መፅሓፍቲ ድዩ እቲ ትምህርትካ ክትገብር ትጅምር ዘለካ፣ ዕሩኽትኻ እንድሕር ናብ ካልእ ዝወስዱኻ ኮይኖም ንዖም ከዓ ካብኦም ከዓ ትእለ ማለት እዩ። ስለዚ እምነት ይሃልወና እቲ ካልኣይ ማለት እዩ። እቲ ሳልሳይ ከዓኒ እቲ ናህና ኣረኣእያ እንታይ ክኸውን ኣሎ? ንፀገም እንፈትሕ እምበር ብፀገም እንሽገር ሰባት ኣይንኹን ማለት እዩ። እዚ ማለት ገለ ሰባት መብዛሕትኡ ግዜ ድምፆም ፀገም ከም ዘሎ ጥራሕ እዮም ዝሕብሩ ማለት እዩ። ስታክ ኮይኖም ድማ ኣብኡ ይፀንሑ ማለት እዩ፣ ኣብኡ ይነብሩ ማለት እዩ። ገለ ግን ነቲ ፀገም እንታይ ገብርዎ? ኦ ፀገም ኣሎ ይብሉ ማለት እዩ። ግን እዚ ፀገም ሙቭ ክገብር ክኽእል ኣለዎ፣ ክስዕሮ ክእል እየ፣ ክዕወት ክእል እየ ብምባል ነቲ ዘሎ ኣድቨርሲቲ እንታይ ገብርዎ? ሃንድል ይገብርዎ ማለት እዩ። ስለዚ እቲ ናቶም ግዜኦምን እቲ ናቶም ኢነርጂን ድማኒ ንኻልኦት ምሕጋዝን ህይወቶም ኣብ ምዕባይን ይነጥፉ ማለት እዩ። ስለዚ ነቲ ዘለና ቻለንጅታት ክንስዕረሉ እንኽእል ሓደ እንታይ እዩ? እቲ ናህና ኣቲቱድ፣ ንፀገም ርኢና ክንፈርህ ዘይኮንና፣ ክንሽግር ዘይኮንና። ምክንያቱ መብዛሕትኡ ግዜ ምስ መንእሰያት ክራኸብ ከለኹ፣ ክምህር ከለኹ ኣነ ብዙሕ ነገር ዝጎተኒ ኣሎ፣ ሕጂ ነብሰይ ክቕይር ኣይክእልን እየ፣ ህይወተይ ክቕይር ኣይክእልን እየ ዝብሉ ብዙሓት እዮም ማለት። ሓቂ ከዓ እዩ፣ ብዙሕ ቻለንጅ ስለ ዘሎ ማለት። ኮይኑ ግን ይከኣል እዩ፣ ናህና ኣቲቱድ ጥራሕ ንዓርዮ። ስለዚ ብኩነታትና ኣይንድሃል ማለት እዩ። ኩነታትና እቲ ንኽእሎ ንግበር፣ እቲ ዘይንኽእሎ ከዓ ንኣምላኽ ሂብናዮ ንቕድሚት ክንግስግስ ኣለና። ከምቲ ኣቐዲመ ዝበልክዎ በቃ በቲ ሕሉፍና እውን ኣይንተሓዝ። ኣቦይ ከምዚ፣ ኣደይ ከምዚ፣ ከምዚ እንድያ፣ ከምዚ ኣጋጢሙኒ እናበልና ክንተሓዝ ዘይኮንና፣ ኣብ ትማሊ ክንነብር ዘይኮንና፣ ሎሚ እግዚኣብሔር ሓድሽ ዕድል ሂብና ስለ ዘሎ ትኽክል ዝኾነ ኣረኣእያ ወኒንና ብትብዓት ንቕድሚት ክንጉስግስ ይግብኣና እዩ ማለት እዩ። ንኹሉ ዝቐጽረና ዝሕዘና፣ ንስኻስ ትምህርቲ ይብልካን፣ ንስኻስ ከምዚ ኢኻ፣ ካብዚ ፋሚሊኻ መጺኻ፣ ዕድሜኻ ሓሊፉ እዩ፣ ብዙሕ ከምኡ እናበለ ድማ ካብ ውሽጢ ዝስማዕ ድምፂ ንዑ ድማ ክንስዕሮ ንኽእል ኢና። እዚ ሊሚት ክገብረና ዝኽእል ድማ ክንስዕሮ ንኽእል ኢና ማለት እዩ። ልዕሊ ኩሉ ድማ ሓላፍነት ወሲድና ትኽክል ዝኾነ ኣረኣእያ ሒዝና ክንጓዓዝ እንተጀሚርና ክንዕወት ንኽእል ኢና ማለት እዩ። ስለዚ እቲ ግዜ ሕጂ እዩ። ክንዕወተሉ ግዜ፣ እንዘርኣሉ ግዜ፣ ንቕድሚት እንግስግሰሉ ግዜ፣ እንመሃረሉ ግዜ፣ ንብዙሓት እንሕግዘሉ ግዜ፣ ናጽነት እንረኽበሉ ግዜ፣ ካብ ሕሉፍና ናጻ እንረኽበሉ ግዜ ሕጂ እዩ። ራእይና እነስፍሓሉ፣ ሽቶታትና እነዳልወሉ ሕጂ እዩ። ልዕሊ ኩሉ ድማ እቲ ናህና ኣቲቱድ ራይት እንተኾይኑ፣ ትኽክል እንተኾይኑ፣ ምኽንያቱ ኣቲቱድ ኤቭሪቲንግ ስለ ዝኾነ፣ ትኽክል ዝኾነ ኣረኣእያ ተሒዝና ድማ ክንዕወት ኢና ማለት እዩ። ምኽንያቱ ብዛዕባ ህይወትና ኮነ ብዛዕባ ካልኦት፣ ብዛዕባ ህይወት ብሓፈሻ ድማ ትኽክል ዝኾነ ኣረኣእያ እንተሊና ክንዕወት ኢና። እዚ ድማ ጀስት ንዓኹም ከምኡ ደስ ክብለኩም ኢለ ጥራሕ ኣይኮንኩን ዝብል ዘለኹ፣ ብህይወተይ ስለ ዝረኣኽዎ ማለት እዩ። ኣጆኹም ይብል። ልዕሊ ኩሉ ክንዝክሮ ዘለና ድማ ክቡር ሰብ ክቡር ሓሳብ እዩ ትሓስብ፣ ኣብ ክቡር ነገር ድማ ይጸንዕ እሞኒ። ስለዚ ነዚ ሒዝናዮ ዘለና ክቡር ሓሳብ ሒዝና ንቕድሚት ንገስግስ ይብል። ይቐንየለይ።